ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ሰዓት 9 ኮይኑ ዜናዊ መሰናዶና ንፍልም ኣሎና። ሎሚ ሰንበት 5 ለካቲት ዝተዳለወ ዜናታት ውሽጥን ወፃእን ሒዘልኩም ቀሪበ ዘለኹ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። መስራቲ ጉባኤ ህዝባዊ ግንባር ንዲሞክራስን ፍትሕን ጨንፈር ጀርመን ኣብ ከተማ ፍራንክፈርት ተኻይዱ። ሕጊ ትራፊክ ጥሒሰን ዝተኸሰሳ ተሽከርከርቲ 5.4 ሚልዮን ናቕፋ ተቐጺዐን። ኣብ ዞባ ማእከል ልዕሊ 3000 ተምሃሮ ብማሕበራዊ ስነ ፍልጠት ሰልጢኖም። ኣብ ዜናታት ወጻኢ፣ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ህጹጽ ምቁራጽ ተኹሲ ክካየድ ውድብ ሃገራት ምብራቕ ኣፍሪቃ ጸዊዑ። ኣሜሪካ ብልኡላዊ ግዝኣታ ንዝኣተወት ባሉን ቻይና ከም ዝወቕዐት ኣፍሊጣ። መንግስቲ ቺለ ንሓደጋታት ባርዕ መሮር ንምቁጽጻር ዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ዝርዝር ዜና። መስራቲ ጉባኤ ውዳበ ህዝባዊ ግንባር ንዲሞክራስን ፍትሕን ጨንፈር ንኡስ ዞባ ጀርመን ብ28 ጥሪ ኣብ ከተማ ፍራንክፈርት ተኻይዱ። ኣብዚ ጉባኤ ካብ 26 ከተማታት ዝተወከሉ ኣባላት፣ ሓለፍቲ ንኡስ ጨናፍርን ጉጅለታትን ከምኡ እውን ሓለፍቲ ሃገራውያን ውዳበታት ተሳቲፎም ነይሮም። ሓላፊ ህዝባውን ኮማውን ጉዳያት ኣቶ ካሕሳይ ተወልደ ኣብ ዘስምዖ ቃል፣ ህዝቢ ኤርትራ ንከቢድ መድረኻት ተጻብኦታትን ሸርሕታትን ብጽንዓትን ሓያል መኸተን ሰጊሩ ኣብ ሓድሽን ትስፉውን ምዕራፍ ቃልሲ ይኣቱ ከም ዘሎ፣ ነዚ መድረኽ እዚ ዝበቅዕ ውዳበታት ምውርጻጽን መሳርዕ ምድልዳልን ድማ ኣገዳሲ ከም ዝኾነ ብምጥቃስ፣ እቲ ጉባኤ ኣብ ውሽጢ እዚ መቓን እዚ ከም ዝጥመት ገሊጹ። ኣቶ ካሕሳይ ኣስዒቡ፣ ሓፈሻዊ ገምጋም ንጥፈታት ኣባላትን ኣብ ዝሓለፈ 12 ዓመታት ዝተሰላሰለ መደባት ስራሕን ዝምልከት ጸብጻብ ኣቕሪቡን ዘተ ተኻይዱሉን። ኣብቲ ኣጋጣሚ ሓለፍቲ ሃገራውያን ውዳበታትን ሃገራዊ ሽማግለ ጀርመንን ናይ ደገፍ ቃል ከስምዑ እንከለዉ፣ ኣብ ውሽጣዊ ዓንድታት ሕግን ተዘትዩ። ጉባኤኛታት ተኣትዩ ንዘሎ መድረኽ ዝምጥን ንጥፈታት ንምስልሳል ዘለዎም ድልውነት ብምርግጋጽ፣ ን2 ዓመት ተገልግል ኣካየዲት ኣካል መሪጾም። ጠቕላሊ ቆንስል ኤርትራ ኣብ ፍራንክፈርት ኣቶ ክብረኣብ ተኸስተ ድማ፣ ኣድላይነትን ግደን መሪሕነት ብዝብል ኣርእስቲ ንተሳተፍቲ ኣስተምህሮ ሂቡ። ኣብ መወዳእታ፣ ኣብ ውጥን መደባት ስራሕ 2023 መማእዘኒ ሓሳባት ቀሪቡ። ናብ ካልእ ዜና ምስ ንሰግር፣ በዓል መዚ መጓዓዝያ ምድሪ ብዘካየዶ ናይ ምቁጽጻር ንጥፈታት ሕጊ ትራፊክ ጥሒሰን ዝተኸሳ ልዕሊ 860 መካይን 5.4 ሚልዮን ናቕፋ ተቐጺዐን። ወኪል ኤሪና ዮናታን ዕብዮ መልክዕ ጸብጻብ ዘዳለዎ ትሕዝቶ ሻም ተወልደ ከቕርቦ እዩ። ኣብ 2022 ሕጊ ትራፊክ ብምጥሓስ ዝተኸሰሳ 866 ተሽከርከርቲ ብድምር 5.4 ሚልዮን ናቕፋ ከም እተቐጽዓ ኣብ በዓል መዚ መጓዓዝያ ምድሪ ዳይሬክተር ጨንፈር ድሕነትን ምቁጽጻርን ኣቶ በየነ ተስፋማርያም ምስ ኤሪና ኣብ ዝገበሮ ቃለ መሕትት ሓቢሩ። ካብተን ተሽከርከርቲ 178 ካብ ዝተፈቕደለን ኣገልግሎት ወጻኢ ክነጥፋ ዝተረኽባ፣ 352 ምስ ወነንቲ ጋራጃት ብምትሕብባር ናይ ሞተረን ካልእ ኣካላትን ለውጢ ክገብራ ዝተታሕዛ፣ 190 ታርጋ ብምጥፍአንን ብምብልሻውን ዝተኸሰሳ፣ 11 ንነዊሕ ዓመታት መርመራ ጥዕና ማለት ቦሎ ዘይገበራ፣ 135 ድማ ብዝተፈላለየ ጥሕሰት ሕጊ ትራፊክ ዝተኸሳ እየን። እቲ ዝብየን መቕጻዕቲ ብመጠንን ዓይነትን ናይቲ ጥሕሰት ዝፈላለ እኳ እንተኾነ፣ ገንዘብን ንዝተወሰነ ግዜ ታርጋ ምውራድን የጠቓልል። ኣቶ በየነ ኣስዒቡ፣ ኣብ መስርሕ መሸጣን ዕድግን መካይን፣ ዋንነት ምቕያርን ምስግጋርን ኣብ ውሽጢ 60 መዓልታት ክካየድ ግድን ምዃኑ፣ ነዚ ዘይፍጽሙ ድማ ብዘይካቲ 5000 ናቕፋ መቕጻዕቲ፣ ኣብ ውዕል መድሕን ተሓታትነት ከም ዘስዕብ ክርድኡ ብምዝኽኻር፣ ኣብ ዘይሕጋዊ ንጥፈታት ዝተዋፈሩ ወነንቲ ጋራጃት ክቑጠቡ መኺሩ። ኣብ በዓል መዚ መጓዓዝያ ምድሪ ጨንፈር ድሕነትን ምቁጽጻርን መምሃሪ ጽሑፋት ብምድላውን ብመገዲ መራኸቢ ብዙሃንን ጎስጓሳት ብምክያድ፣ ከምኡውን ብግብርን ክልሰ ሓሳብን ዝተሰነየ ፈተናታት ብምድላው፣ ኣፍልጦን ብቕዓትን ተጠቀምቲ ጽርግያ ኣብ ትራፊካዊ ድሕነት ክብ ንምባል ከም ዝጽዕር ዝፍለጥ እዩ። ሃማመት ዞባ ማእከል ዝወደቦ ስልጠና ማሕበራዊ ስነ ፍልጠት ካብ 24 ጥሪ ክሳብ 2 ለካቲት ንልዕሊ 3000 ተምሃሮ ማእከላይን ካልኣይ ደረጃ ተዋሂቡ። ኣብቲ ናይ ምምራቕ ስነ ስርዓት ሓላፊ ሃማመተ ዞባ ማእከል ኣቶ ሳምሶን ክፍለ፣ እቲ ን9 መዓልታት ኣብ ማእከላይ ቤት ጽሕፈት ሃማመተ ዝተዋህበ ስልጠና መንእስያትን ሃገራዊ ኣገልግሎትን፣ መባእታ ሃይማኖታዊ ፍልስፍና፣ ትርጉም ፖለቲካን ኣዕኑድ ሃገራዊ ቻርተርን ከምኡ እውን ካልእ ዛዕባታት ዘጠቓለለ ምንባሩ ገሊጹ። ኣቦ ወንበር ሃገራዊ ማሕበር መንእስያትን ተምሃሮን ኤርትራ ኣቶ ሳልሕ ኣሕመዲን ብወገኑ፣ መንእስያት ተምሃሮ ተረከብቲ ሕድርን ቀለስቲ ሃገራዊ መደባትን ከም ምዃኖም መጠን፣ ሰልጠንቲ ንዝቐሰሞ ትምህርቲ ከም መበገሲ ወሲዶም ኣብ ኣብያተ ትምህርቶም ኣብ ዝካየደ ንጥፈታት ኣበርክቶኦም ከዕዝዙ ተላብዩ። ኣብ ንኡስ ዞባ ገልዓሎ ብምትሕብባር ሚኒስትሪ ሃብቲ ባሕሪ ምምሕዳርን ጨንፈር ሃማደን ዝተዋህበ ጥቕምን ኣገዳስነትን ገረብ ሾራ ብምስሳን ጸጋታት ዓሳ ዘብር ኣስተምህሮ ተዋሂቡ። ኣብቲ ንነበርቲ ዓድታት ዓኬሎን ሓሪናን ምምሕዳር ከባቢ ገልዓሎን ዝተዋህበ ኣስተምህሮ፣ እናተወራረሰ ዝመጸ ባህላዊ ኣጠቓቕማን ኣተዓቓቕባን ከምኡ እውን ብዘመናዊ ኣገባብ ንምስፍሑ ዝሕግዝ መብርሂ ብክኢላታት ሚኒስትሪ ሃብቲ ባሕሪ መግለጺ ቀሪቡ። እቲ ንኡስ ዞባ ብባህርያዊ ገረብ ሾራ ሃብታም ከም ዝኾነን ኣብ መነባብሮ ህዝቢ ኣበርክቶ ከም ዘለዎን ዝሓበረ ኣመሓዳሪ እቲ ንኡስ ዞባ ኣቶ ማሕሙድ ኢብራሂም ድማ፣ ዝቐሰሞ ትምህርቲ ንዘለዎም ባህሊ ምዕቃብ ዝድርዕ ኣብ ርእሲ ምዃኑ፣ ኣብ ምስሳን ስነ ህይወታዊ ብዙሕነት እውን ኣገዳሲ ከም ዝኾነ ኣነጺሩ። ተሳተፍቲ ብወገኖም፣ ገረብ ሾራ ቀንዲ ምንጪ መግቢ ጥሪቶም ምዃኑ፣ ኣብ ምርባሕ ዓሳታት እውን ልዑል ኣገዳስነት ከም ዘለዎ ከም ዝርድኡ ብምጥቃስ፣ ዝቐሰምዎ ትምህርቲ ንዝነበሮም ኣፍልጦ ዘማዕብል ከም ዝኾነ ብምጥቃስ፣ ነቲ መዓልታዊ ህይወቶም ዝምርኮስሉ ገረብ ንምስሳንን ንምዕቃብን ዘለዎም ድልውነት ኣረጋጊጾም። ገረብ ሾራ ብዘይካቲ ኣብ ምዕቃብ ስነ ህይወታዊ ብዙሕነት ዝህልዎ ልዑል ኣበርክቶ፣ ከም መፋረዪ፣ መጽፈዪ፣ መዕቆብን መጽለልን ዓሳታት የገልግል። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ንሃገራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ንምዕራፍ ህጹጽ ምቁራጽ ተኹሲ ክካየድ ውድብ ሃገራት ምብራቕ ኣፍሪቃ ብ4 ለካቲት ጸዊዑ። እቲ ዞባዊ ውድብ ነዚ ጻውዒት ዘቕረበ ኣብ ከተማ ቡጁምቡራ ብሩንዲ ኣብ ዘቃንዖ ዋዕላ መራሕቲ ኣባል ሃገራት እዩ። ዕጡቕ ጉጅለ M23 ካብ ጥቅምቲ 2022 ዘካየዶ ዘሎ መጥቃዕትታት ሰፊሕ ክፋል ዞባ ሰሜናዊ ኪቩ ከም ተቖጻጸረ እዩ ዝግለጽ። እቲ ጉጅለ ማእከል ከተማ እቲ ዞባ ዝኾነት ጎማ ንምቁጽጻር ዘካየዶ ዘሎ መጥቃዕትታት ኣሐይልዎ ከም ዘሎ ዝሕብሩ ጸብጻባት፣ ነታ ከተማ ምስ ካልእ ከባቢታት ሃገር ንዘራኽባ መስመራት ኣብ ትሕቲ ቁጽጽሩ ከም ዘእተዎ የነጽሩ። መንግስትን ሃገራዊ ማሕበረሰብን እቲ ዕጡቕ ጉጅለ ብሩዋንዳ ይድገፍ ከም ዘሎ እኳ ክኸሱ እንተጸንሑ፣ ሩዋንዳ ግን ብትሪ ክትነጽጎ ጸኒሓ እያ። ኣባል ሃገራት ውድብ ምብራቕ ኣፍሪቃ ኣብቲ ማእከል ዕጥቃዊ ግጭት ኮይኑ ዝርከብ ከባቢታት ሓበራዊ ሓይሊ ናይ ምውፋር ስጉምቲ እኳ እንተወሰዳ፣ ዝተረኸበ ዓወት ግን ዛጊድ የለን። ኣሜሪካ ኣብ ልኡላዊ ግዝኣታ ንዝኣተወት ባሉን ቻይና ወቒዓ ብምውዳቓ፣ ብመንጎ ክልቲአን ሃገራት ዝጸንሐ ዘይምቅዳው መሊሱ ከይከርር ተሰጊኡ። እቲ ትማሊ 4 ለካቲት ኣብ ክሊ ኣየር ሰሜን ኣሜሪካ ዝተወቕዐት ሰብ ኣልቦ ባሉን፣ ቻይና ኣብ መጽናዕትታት ኩነታት ኣየር ዝተዋፈረት ምንባራ ክትገልጽ እንከላ፣ ኣሜሪካ ግን ኣብ ስለያዊ ንጥፈታት ተዋፊራ ምንባራ እያ እትኸስስ። ነቲ ወተሃደራዊ ስጉምቲ ዝኾነነ ሚኒስትሪ ጉዳያት ወጻኢ ቻይና፣ ሃገሩ ብስቕታ ከም ዘይትሓልፎ ኣጠንቂቑ ኣሎ። እቲ ኣሜሪካ ዝወሰደቶ ስጉምቲ ንሃገራዊ ጠፈራዊ ንጥፈታት ብኣሉታ ዝጸሉ ምዃኑ እዩ ሚኒስትሪ ጉዳያት ወጻኢ ቻይና ብተወሳኺ ሓቢሩ። ዘይምቅዳው ቻይናን ኣሜሪካን ኣብ 2022 መሊሱ ከም ዝኸረረ ዝጠቐሱ ጸብጻባት፣ እዚ ሓድሽ ክስተት ነዳዲ ከም ዝወስኸሉ ክኢላታት ይእምቱ። ኣሜሪካ ኣብ ዞባ ኤስያ ብሓፈሻ፣ ኣካል ቻይና ኣብ ዝኾነት ደሴት ታይዋን ድማ ብፍላይ ተካይዶ ዘላ ምትእትታው ሓደ ካብ ቀንዲ ጠንቅታት ናይቲ ምትፍናን ምዃኑ ይጥቀስ። ናይ መወዳእታ ዜና። መንግስቲ ቺለ ኣብ ሰፊሕ ክፋላት ሃገሩ ተኸሲቱ ዘሎ ሓደጋታት ባርዕ መሮ ንምቁጽጻር ንዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። እቲ መንግስቲ ነዚ ስጉምቲ እዚ ዝወሰደ፣ እቲ ባርዕ ዘውርዶ ሰብኣዊ፣ ንዋታውን ኣከባብያውን ክሳራታት መሊሱ ብምውሳኹ እዩ። በቲ ባርዕ ዛጊድ 23 ሰባት ከም ዝሞቱ ዝገለጸ መንግስቲ ቺለ፣ እቲ ድንጋገ ንዘይተወሰነ እዋን ከም ዝጸንዕ ኣፍሊጡ ኣሎ። ዛጊድ ልዕሊ 40,000 ሄክታር ጫካታት ከም እተሃሞኸ ዝጠቐሱ ጸብጻባት፣ ኣብቲ ከባቢ ዘሎ ውዑይን ደረቕን ኩነታት ኣየር ነቲ ባርዕ ንምቁጽጻር ንዝተጀመረ ስርሒት ብድሆ ኮይንዎ ከም ዘሎ ይሕብሩ። ኣብታ ሃገር ኣብ ልዕሊ 80 ከባቢታት ሓደጋታት ባርዕ ተኸሲቱ ከም ዘሎን ንምቁጽጻሩ ብሄሊኮፕተራት ዝተሰነዩ ኣሽሓት ኣባላት ኣሃዱ መጥፋእቲ ሓውን ሰራዊትን ተዋፊሮም ኣለዉ። ነሰዓት ዝተዳለወ ዜና ንምዝዛም ኣርእስታት ዜና ክደግመልኩም። መስራቲ ጉባኤ ህዝባዊ ግንባር ንዲሞክራስን ፍትሕን ጨንፈር ጀርመን ኣብ ከተማ ፍራንክፈርት ተኻይዱ። ሕጊ ትራፊክ ጥሒሰን ዝተኸሰሳ ተሽከርከርቲ 5.4 ሚልዮን ናቕፋ ተቐጺዐን። ኣብ ዞባ ማእከል ልዕሊ 3,000 ተማሃሮ ብማሕበራዊ ስነ ፍልጠት ሰልጢኖም። ኣብ ዜናታት ወጻኢ፣ ኣብ ምብራቓዊ ዲሞክራሲያዊ ሪፓብሊክ ኮንጎ ህጹጽ ምቁራጽ ተኹሲ ክካየድ ውድብ ሃገራት ምብራቕ ኣፍሪቃ ጸዊዑ። ኣሜሪካ ኣብ ልኡላዊ ግዝኣታ ንዝኣተወት ባሉን ቻይና ከም ዝወቕዐት ኣፍሊጣ። መንግስቲ ቺለ ሓደጋታት ባርዕ መሮር ንምቁጽጻር ዝኣወጆ ህጹጽ ናይ እዋን ሓደጋ ድንጋገ ኣናዊሕዎ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መደብ ታሪኻዊ ፍልጠት ቡያ መበል 44 ክፋል ስዒባ ትቐርብ መደብ እያ። ብወገነይ ግን ሰላም።